የድሕን ህይወትን ግራትን ኮብኪብካ ትምርስ መትከልን ትዕግስትን ከምቲ እኽሊ ብዓውዲ ስርናይን ክርዳድን ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ ከም ወርቂ ብሓዊ ዝኹላዕ መሊሱ ፈተነ ያ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብ ዝናብ ትንዘለ ትስዕሮ ያ ዓለም ዕርፉ ንዘስፈለ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ፀሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ምሽ ኣነ ርእሰይ ክኢለ ክነብር ዝደሊ፣ ለቓሕ ዶ ገለ ኣይድለኒ ክትብል ጸኒሕካ ንስኻ? ሰብ ሓጺር ግዜ ተጸሚሙ ንዝነውሐ ግዜ ዝሕጎሰሉ ነገር እዩ ክፍጽም ዘለዎ እምበር። ካባና ትኽእሎ ነገር ኣሎ ኢለ መቸም ኣይሓስብን እየ። ዝኾነ ነገር እኮ ሓሲብካ ተጌርካዮ እኳ እዩ ዝበለጸ። እትረፍ ዶ ከምዚ ኸማይ? እታ ኣነ ዓቃል እየ ዝብል እዩ ዝኸፍእ። ኣብቲ ንስኻ ዝሓሰብካዮ ዘይኮንካስ፣ ኣብቲ ኣምላኽ ዝመደበልካ ኢኻ ትወድቕ። ኣምላኽ ጸድፊ ይፈጥር እሞ መዳይቦ ኸኣ ገብረሉ ድዩ ዝበሃል? ኣታ ሙኒ፣ ንስኻ ዓቢ ሰብ ስናይ ዘይትረብሕ። ፕሊስ ዮሃና ሽኮር፣ እዛ ቃል እዚኣ ከይደልኒ እያ። ንስኺ ናይ ጽቡቓት ጽብቕቲ፣ ናይ ብሉጻት ብልጽቲ ኢኺ። ያመለይ። We are sorry. ዘይትቕበላ። መብሬ ዓርከይ፣ ኣነ ዘይፈልጣ ቴሌፎን እያ ልዕለይ። እሱስ ሓቅኻ እንዲኻ የማ ዓርከይ። ምናልባት ግን ኣገዳሲ ነገር ከይኮን። ኣገዳሲ ተኾይኑ እሞ እንተበት እንተበት ክረኽቡኻ እንድዮም። ምናልባት ከዓ ህጹጽ ክኸውን ይኽእል እኮ እዩ። እምበር እሱስ ሓቅኻ። ሓንቲ ቁጽሪ እንተኾይና፣ ካብ ደጋገመት ዘይተቐበላ። ከምኡ ሓይሽልካ? ዋ፣ ተቐበላ። ሄሎ። መርሓባ፣ ኣማን? ዋ፣ ኣማን እየ። መን ክብል? ኬፍ ኣማን፣ ከመይ ኣለኻ? ጽቡቕ። መን ኢኻ? ኣይፈለጥኩኻን። ዓብዱ እየ፣ ዓብዱ፣ ዓብዱ። ዓብዱ? ያ ኣማን፣ ሰብ እባ ኣይትረስዕ። ዓብዱ ዓርኪ ሓውኻ ክብለካ ዋላስ ዓብዱ በዓል ምርኩስ? ክብሪ፣ ብጌጋ ተረዲእኹምኒ ኣለኹም። ብጌጋ ተረዲእኩምኒ ኣለኹም ኣይትበል። ናዜብ ኣይተእትዋ። ንሳ ምእንቲ ካልኦት ነብሳ ሓሲማ ከቢድ ዋጋ እናኸፈለት ትኸይድ ዘላ ንጽህቲ ሰብ እያ። ምሳይ ተዛረብ። ክብሪ፣ ሰብኣይ ኣሞኻ ምዃነይን ኣካል ናይዚ ቤተሰብ ምዃነይን ኣብ ግምት ኣእቲኻ ተዛረብ። ደሓር ከኣ ድፍር ዶ ትብለኒ ኣለኻ? ከመይ ድዩ ምድፋር? እንታይ ክብለካ ተረኺበ? ኮንፊደንት ኮንካ ብርእሰ ተኣማንነት ኣይትዛረብ ዲኻ ትብለኒ ዘለኻ? ከምኡ እሞ ክብለካ ኣይክእልን እየ። እንታይ ደኣ እሞ? ኮንፊደንት ምዃንን ድፍረትን ግን ዘራኽብ ነገር የብሉን። ሕራይ እስከ እዚ ድፍረት ትብሎ ዘለኻ እስከ ረድኣኒ። ድፍረት ደኣ ንዘኽበረካ ሰብ ክብሪ ምኽላእ፣ ምዝንጣል ምስትንዓቕ እዩ። ስለዚስ እንዳኣኽበርኩኻ ከለኹስ ኣይተኽብረንን ኢኻ ኢኻ ትብለኒ ዘለኻ? ብርግጽ። ዋላ ሎሚ? ሎምስ ኣይጥዕመንን እዩ። ጽባሕ ይሓይሽ። ጠዋሊ። እሞ ሰዓት ክንደይ? ኣበይ? እሞ ደሓን ባዕለይ ክድውለልካ እየ። ሕጂ ተንቋጸር እባ ምሓሸና። መደባተይ እኮ ክርኢ ኣለኒ። እሞ ደሓን ክጽበየካ እየ። ሕራይ ቻው። ቻው በቃ። እዚ ሓደ ካብቶም ኣብቲ እንዳ ብርሃነ ሓወይ መትረስረስ ዝብሉ እዩ፣ ምትሩስ። ዋእ፣ እንታይ ትብል ኣለኻ? ይገርመካ እዩ። ኣብቲ ገዛ መን ፈጠርትኹም ትብሎም፣ እዝን ሓደ ከኣ ኣሎ ዳዊት ዝበሃል ንሳቶም እዮም ይብሉኻ። ኣይተረዳእካንን እንድዩ ዘረባኻ። ኣይተረዳእካንን ኣይኮነን፣ ብጌጋ ተረዲእካኒ ኣለኻ እብለካ ኣለኹ። ኣነ ኸኣ ኣነ ደይኮንኩስ ንስኻ ኢኻ ብጌጋ ተረዲእካኒ ዘለኻ እብለካ ኣለኹ። ደሓን ደሓን። ኣነ ካብ ባእስን ዕግርግርን ከድሕነካ ኢለ እምበር ምሳኻ ክበኣስ መደብ የብለይን። ብዝኾነ ብልዕኻ ሕማቕ ሓሳብን ርድኢትን እምነትን ከም ዘይብለይ ጥራይ ፍለጥ። ወዲኤ ኣለኹ። ነዚ ወዲ ሓወይ ደሻንዎ ዘለዉ ንሳቶም እዮም። ኣውራ ኣውራ እኳ ደኣ እቲ ዳዊት ዝበሃል ሰብ። እንታይ ትብል ኣለኻ? እዋእ፣ ሓንቲ ዘይዓብስሉ እሳቶም እዮም ኣቦታተይ እዩ ዝብል። ምዃን ሓቂ ሓይሽ፣ ብርሃነ ኣብ ቀዳማይ ወራር ድዩ ተሰዊኡ ሓቀይ? እዋእ። እሞ ቀሊል እኮ ኣይኮነን። ክንድዚ ዝኣክል ዓመታት ናይ ዕርክነት እምነቶም ኣጽኒዖም ክነብሩ። እምነቶም ትብል ኣለኻ? እወ፣ እምነቶም ብምንታይ ደኣ? ክላ ስቕ በል። ኣነ ይኣምኖም እየ። ብፍላይ ብፍላይ እኳ ደኣ ነቲ ዳዊት ዝበሃል ሰብ። እንታይ ከይከውን ኢኻ? ትፈልጥ ኢኻ፣ ካብ ቦትኡ ክመጽእ ከሎ እኮ ምስ ቦርስኡ ትኽ ኢሉ ናብኣ እዩ ዝኣቱ። ሓዳር የብሉ፣ ገለ የብሉ፣ ሙሽሙሽ። ኣይተመርዓወን ድዩ? እንታይ መርዓ ደልዩ እሞ ከምዚ ክብለካ ዝጸናሕኩ እንድዩ። ጠንቂ እዚ ኩሉ ኣብ መንጎና ዘሎ ግርጭታት ከኣ ንሱ እዩ ዝብል እምነት እዩ ዘለኒ። ዝገርመካ ኸ፣ ኣብቲ ካልኦት ኣባላት ናይ ስድራ ክትእመን መዓት እያ። ተመን ዝኾነት ፍጥረት። ዋእ ሳይሞን፣ ዝብሎን ዝገብሮን እኳ እዩ ዘይፈልጥ ዘሎ። ስለምንታይ ድዩ እሞ? እንታይ ስለምንታይ? ስለ ዘፍቀረ። ዘፍቀረ ሰብ ከኣ ልቡ ጥፉእ እዩ። ሳይሞን ግደፈና እንዶ። ንሕና እኮ ሕጂ ኣብ ፍቕሪ ABCD ንብል ዘለና ሰባት ኣይኮናን። ካብ ሃነይነይታ ፍቕሪ ውጽእ ኢልና መጻኢታትና ክንሰርዕን ናይ ሓባር መደባት ክነውጽእን ዘለና ሰባት ኢና። ንሱ ግን እንትርፎ ኣብ ናይ ውልቁ፣ ኣብ ናይ ክልቴና መደባት ንኹላህና ዘርብሕ ሓሳባት የብሉን። ኖ፣ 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 ኖ። ሎም ሓፍተይ ከምኡ ኣይትበሊ። እብል እምበር ከመይ ኣይብልን። ንሱ ብዛዕባይ ዋጋ ክኸፍል፣ ኣነ ኸኣ ብዛዕባኡ ዋጋ ክኸፍል። ዋጋ ክንከፋፈል ደይኮናን ዘለና? ብርግጽ ጽቡቕ ኣለኺ። እሞ ንሱ ግን ንዓይ ዋጋ ከፍለለይ ቅሩብ ኣይኮነን። ኣንቲ ንሱ እኮ ፈትዩ ኣይኮነን። እንታይ ፈትዩ ኣይኮነን ኢልካ ዘረባ? ሳይሞን፣ ንኹሉ እኮ ፈትዩ፣ ተረዲኡ፣ ኣሚኑን እዩ ክገብሮ ዘለዎ። እወ ንሱ ደኣ ጽቡቕ ኣለኺ። እሞ ኣነ ጽቡቕ ተደኣ ኣለኹሲ ንዓይ እንታይ ግበሪ ትብለኒ ኣለኻ? ጠንቂ እዚ ኩሉ ነገር እኮ ንሱ እዩ። እዋ ሳይሞን፣ ሕሉፍ ሓሊፍዎስ ካብ ትምህርተይ ከባኹረኒ? እንታይ ማለት እዩ? ወላ ከም ትርጉም እሞ ረኣዮ፣ ወላ ሓንቲ መመኽነይታ እኮ ኢኻ ዘይትረኽበሉ። እምበርከ ዝሓዝካሎም ጭብጢ ኣለካ? ካብዚ ክብለካ ዝጸናሕኩ ዝዓቢ ጭብጢ እሞ እንታይ ኣሎ? ግን ከኣ እንዳ ዓርክና ዶ ወዲ ዓርክና ዝብል ዝጉልበብ ምኽንያት ኣለዎ። ኖ፣ ኖ፣ ብጀካ እቲ ኣብ ገዛ ዝመላለሶስ ካልእ ጭብጢ እምበር። ካልእ ጭብጢ ተዝህልወኒ ከኣ እሞ ባዕባዕ መበልኳ ነገር። ኣንታ ኩላ ዋላ እዛ ጥዕይቲ ትበሃል እያ ተባላሽያ። ኣብ በይና ኣይኮነን ተበልካ? እወያ። ግደፎ ጥራሕ ናይዚኦምሲ። ባዕለይ ከረኻኽበሎም እየ። ናብቲ ጀሚርናዮ ዝጸናሕና ጥራሕ ንኸይድ። እናቱ ደኣ ተቐቢላትኒ ኣላ። ተቐቢላትካ? እወ፣ ማለተይስ እቲ ሒዘላ ዝኸድኩ ህያብ ተቐቢላቶ ኣላ። ኣታ እሱ ደኣ ነጊርካኒ ዲኻ? እቲ ካልእ ከኣ ብድሕሪኡ። ወይለ፣ ዘይገንዘብ ካበይ ኢኻ ዶ ምኽያድ ኣሎ? እንድዒ ወደይ ኣነስ። ኣማን። ነዊሕ እታ መብሬ ግዜ ወሲዱ። ኣማን፣ ቶክቶሮግሮግ እኮ ኣይጠፍአንን፣ ግን ቀስ ኢለ ሜላ ገይረ ከልዝባ ስለ ዘለኹ እየ። ናይቲ ከኣ ከምቲ በረድ ገይረያ ኣለኹ። ናይ መን ናይቲ? ብዛዕባ መሓሪ። ሳይሞን፣ ኣነ ሕጂ እውን ይፈትዎ እየ፣ የፍቅሮ እየ። ግን ደሓን ልዋም ሓፍተይ፣ ግን ኣይትበሊ በጃኺ። ግን ደኣ ክብል እየ እምበር እንታይ ደኣ? ግን ዘብሉ ነገራት እኮ እዩ በዚሑ። ከምቲ ኣነ ዘፍቅሮ ንሱ ኸኣ እኮ ከፍቅረኒ ክኽእል ኣለዎ። ንሱ ከም ዘፍቅረኪ ደኣ እሞ። ኖ፣ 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 ኖ። ፍቕሪ እኮ ልዕሊ ብቓል ብተግባር እዩ ዝግለጽ። ናይ ኣፍቃሪቱ ዕቤትን ደረጃን ዘይደሊ ተደኣ ኮይኑሲ፣ ብኸመይ ኣነ የፍቅረኒ ኢለ ክኣምን? 2 ዓመት ምጽባይ ዝነውሐ ተደኣ ኮይኑስ፣ ኣበይ ደኣ ዘሎ እቲ ፍቕሪ? ዋ፣ ወላ ንስኻ እሞ ሕሰቦ። ክትፈልጥ፣ ኣነ እዚ ረኺበዮ ዘለኹ ናይ ትምህርቲ ዕድል ኣብ ዋጋ ዕዳጋ ኣየእትዎን እየ። ዘርኣይ ሓወይ፣ ንስኻ ዓብን ለባምን ኢኻ። ኣባኻ ልዑል ክብርን እምነትን እዩ ዘለኒ። ትፈልጥ ትኸውን ኢለ ኸኣ ይኣምን። እፈልጥ። ከመይ ደኣ ዘይፈልጥ? ዘርኣይ ሓወይ፣ ኣይትሓዘለይ ደኣ እምበር፣ ሎሚ ግን ተጋጊኻ። ኣርሴማ፣ ኣነ እውን ኣብ ልዕሌኺ ዘለኒ ክብሪ ዓቢ እዩ። ከምቲ ዝበልክዮ፣ ካብ ጌጋ ርሒቑ ዝነብር ሰብ ስለ ዘየለ፣ ጌጋ የብለይን ክብለኪ ኣይክእልን እየ። ሓደ ሓደ ግዜ ከኣኒ፣ ጌጋ ብፈጸምቱን ተዓዘብቱን ክፈላለ ይኽእል እዩ። ከመይ? እቲ ንዓኺ ጌጋ ኮይኑ ዝስምዓኪ ንዓይ ቅኑዕ ክኸውን ይኽእል እዩ። እቲ ንዓይ ጌጋ ኮይኑ ዝስምዓኒ ከኣ ንዓኺ ቅኑዕ ክኸውን ይኽእል እዩ። ዝኾነ ሰብ እኮ ቅኑዕ እገብር ኣለኹ እንዳበለ እዩ ጌጋ ዝፍጽም ዘርኣይ። እቲ ኮነ ኢሉ ክፍኣት ፍሒሱ ሕማቕ ተግባር ዝፍጽም እሞ ንግደፎ። መብዛሕትኡ ሰብ ግን ቅኑዕ እገብር ኣለኹ እንዳበለ እዩ ጌጋ ዝፍጽም። እወ፣ ጽቡቕ ኣለኺ። እሞ እንታይ ደኣ ጌጋ ብተዓዘብቱን ፈጸምቱን ክፈላለ ይኽእል እዩ ትብል? ውጽኢት ናይቲ ተግባር ጌጋ እንተ ደኣ ኮይኑ፣ ንኹሉ ጌጋ እዩ። ሕጂ ኣነ እንታይ እዩ እቲ ጌጋ? ክትቅበሎ ነይርካ እታ ዘርኣይ ሓወይ። እንታይ ክኾነኒ ኢለ ክቕበሎ? እቲ ዘድልየኒ ግዜ ምስ ሓለፈ? እቲ መሰረታዊ ጌጋ እኮ ናቱ እዩ። ኣነ ኣማን ቅኑዕ ኣሎ ይብል የለኹን። ወይ እውን ንኣማን ኮሊዐ ንዓኻ ዝድውን ዘለኹ ከይመስለካ። ንጌጋ ግን ጌጋ ኣይኮንካን ክትውስኸሉ ዘለካ ዘርኣይ። ደሓን። ኣበሃህላኺ ተረዲኡኒ ኣሎ። ኣበሃህላይ ዘይኮነ ኣተሓሳስባይ ክርድኣካ ኣለዎ ዘርኣይ። ንግጉይ መኣረምታ እምበር መወሰኽታ ኣየድልዮን እዩ። ኣነ ኸኣ ዋላ ንሱ ይጋገ እምበር ከም ገግኡ ክትከዶ ኣይነበረካን በሃሊት እየ። ንሱ እዩ እምነተይን ሓሳበይን። ሓደ ሓደ ግዜ በጮቕ ክብለካ ከሎ ምስትውዓል ይጎድለካ እዩ። እምበር ጸላኢና ቀሓር። ንስኺ ለባም፣ ጠርናፊት፣ ሓቋፊት ስድራ ኢኺ። ብዘይ ቀልዓለም እየ ዝብለኪ፣ ጌጋታት ኣማን ብኣኺ እዩ ዝድበስ። መሓሪ ወደይ፣ ዓመት ዶ 2 ዓመት ዶ ክጸንሕ እየ ትብለኒ እንድሕር ደኣ ኮይንካ፣ ኣነ ከም ዘይጸንሓካ ፍለጥ። ኣንቲ ማማ እንታይ ይዛረብ ኣለኺ? እንታይ ኮንኪ ዘይትጸንሒ? ደይጸንሓካ ኮይነ ነብሰይ ደፍለጠኒ የለን። ባዕልኺ ዲኺ ቆጸራ ትሕዚ? ኣታ ነብሰይ ደፍለጠኒ የለን ዶ ብለካ የለኹን። ቀሊል ዶ ጌርካዮ እቲ ጓሂ? ኣየ ኣብዚ ውሽጠይ ተተኣቱ። ደሓን ማማ መዓረይ፣ ገና ኣለኹ ክነብር እየ እዩ ዝበሃል። ኣየ መሓሪ ወደይ፣ ዝበሃልን ዘይበሃልን ስም ምንጋር ኣየድልየንን እዩ። ብኣይ ትግደስ፣ ምርቓይ ዘድልየካ ተኾይኑ ግን ቃል ኣይተዕብር ዝወደይ። ናታ ዘይኣኽለኒ እታ መሓሪ ወደይ፣ ንስኻ ከ ደይትድብሰኒ እንታይ ኢኻ ኾንካ? ኣቲ ማማ? ኣቲ ማማ ኣይትበለኒ። ኣነ ወላድ መኻን እየ ኮይነ ዘለኹ። በስመ ኣብ ወወልድ ወመንፈስ ቅዱስ። እሂ እንታይ ኾንካ? ሕጉስቲ ዘለኹ ድየ ዝመስለካ? ኣታ ኣደ እኮ እየ። ጽቡቕኩምን ውላድኩምን ክርኢ ሃረር ዝብል ኣደ። ዒሕ ፍንጭሕ ኢለ ዝወለድኩ፣ ስነይ ነኺሰ ዘዕበኹ ኣደ። እፈልጥ። ንኹሉ ጻዕርኽን ሰናይ ተግባርን ከኣ ዓቢ ቦታን ኣኽብሮትን ንህቦ። ኣይትህቦን ኢኹም። ኣንቲ ማማ እንታይ ኾንኪ ኢኺ? ይትረፍ ዶ ዓቢ ቦታ ክትህቦ፣ ክንዲ ጭራም ከማን ኣይትህቦን ኢኹም። ደሓን ደሓን። ንሱስ ኣፍኪ እምበር ልቢ ከምኡ ከም ዘይብል እፈልጥ እየ ማማ። ግርም እባ ወደይ፣ ንስኻ ኣፈይ ዝብሎን ልበይ ዝብሎን ትምርምር ክኢላ። ወድኺ እንድየ፣ እፈልጥ እወ። ለዋህ፣ ርህርህትን ብርኽትን ምዃንኪ እፈልጥ። ኣየ፣ ዘይከምኡ ምዃነይ ፈሊጥኩም ኢኹም ደኣ ዘረባይ ምስማዕ ተኣብዩኒ ዘለኹም። ኣንቲ ማማ ሎምስ እንታይ ኮንኩ ባለይ? ኣንታ ተስፋይ። ኣቤት። መርዓ ቆጺርና ኣለና በልካኒ ሓቀይ? እወ። እሞ ዕድመ ኣይትበኒ እንዲኻ? እሞ ንዓኻ ደኣ እንታይ ዕድመ ኣድልዩካ እዩ? ኣይ ወዲ ገዛ እንዲኻ? ኣብ ሆቴልና ንገብሮ ዶ ይበልካኒ? እወ። እሞ ብሆቴል ደኣ ወዲ ገዛ ዝበሃል ኣሎ እዩ። ድሓር ከኣ በዞም ኣብ ኣፍ ደገ ዘለዉ ክሰስጉወኒ ደሊኻ? ደሓን ደሓን፣ ኣይሰጉኻን እዮም። ንእከለ ጸውዓለይ፣ ንእከለን ገይረለይ እንታይ ኣምጽኦ? ደሓን ጋይም ዓርከይ፣ እቲ ወረቐት ዕድመ ስለ ዘይወጸ እየ እምበር ባዕለይ ክህበካ እንድየ። ዋእ! ክሳብ ሕጂ? እወ። ክንደይ ግዲ ተሪፍዎ? ምቕራብ ደኣ ቀሪቡ እዩ። እሞ እንታይ ደኣ ሕጂ ኩም ደየውጻእኩሞ? እንታይ ፈሊጠ ኢልካኒ ኢኻ? ነርክበሉ ኢና ጥራይ እዩ ዝብል እቲ ቆልዓ። ወረቐት ዕድመ እኮ ኮለጋና ሂብካ ኢኻ ከተጽፍፍ ዘለካ። መዓልቲ ህሩግ ምስ በለካ ብዙሕ ይተርፈካ። ኣንታ ጋይም ዓርከይ፣ ኣነስ ዘይበልኩ ዶ ኮይነ? ግን ዋላ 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 ኣይሰምዕን እዩ። በታ ርእሱ ዝኣዘዘቶ ጥራይ እዩ ዝገብር። እሞ ጌጋ፣ ትጋገ ኣለኻ በሎ። ሓቅኻ። እቲ መርዓ እኮ ናቱ ጥራይ ኣይኮነን። ዋላ ንሱ ደኣ ይመርዖ እምበር ናይ ስድራ ቤት እዩ። ኣይትጋገ በሎ። ሰብ እኮ ናብቲ ኣቐዲሙ ዝኣደሞ እዩ ዝኸይድ። ንብረት እውን እቲ ኣቐዲሙ ውራይ ከም ዘለዎ ዝነገረ እዩ ዝወስዶ። ናይ ንብረትሲ ኣብ ሆቴል ስለ ንገብሮ ደሓን እዩ። ኣብ ሆቴል ምግባርኩምሲ መዓት ጽቡቕ ኮይኑ፣ እዚ ኩሉ መዋእልካ ዕድመ ዘጽሓፍካዮ መዓስ ክምለሰካ? ንዓይ ተበሪሃትኒ እያ ዘላ እዛ ቆልዓ መሓሪ ወደይ። እዋእ ማማ፣ እታ ዝምርዓው እኮ ቅድም ንዓይ ክትብርሃኒ ዘላ። ኣታ እምበርከ፣ ዕምባባ ሱፍ ትመስል ቆልዓስ እንታይ ኢኻ ከተውጽኣላ? ወይልከ፣ ንዓይ ከ ክትብርሃኒ የብላን ድዩ? እሱ ደኣ ንዓኹም ክትብርሃኪ ኣለዋ እንድዩ፣ ቅድም ግን ንዓይ ክትብርሃኒ ዘለዋ እኳ። ምሳይ እኮ እያ ክትነብር። ኣታ ጥራሕ ሕራይ ትበልካ እምበር ተኾይና እያ ዘይትብርሃካ። እዋእ፣ ሕራይ ደኣ እሞ እንታይ ከፊእዋ ሕራይ ዘይትብለኒ? ወሸለ ንዓይ ረኺባ? ሕጂ ንኹሉ ገዲፍና ንቀላጠፍ መሓሪ ወደይ። ደለይታ ብዙሓት እዮም ይብሉ ኣለዉ እዛ ቆልዓ። ርኢና ከይንስእና። ካብ ኢድና ከም ዝወደቐ እንቋቑሖ ከይንኸውን። ንኸምኡ ኢልና እሞ ተብተብ ንብለሉ ምኽንያት የለን ማማ። ኣታ ንዓና ክንብል ተብተብ ንብል፣ ንዓኣ ክንብል ኢልና ዲና? ወይለከ፣ ንዓና ክሕሸና ተብተብ ንብል ወደይ? ዋይ ማማሲ። ዋይ። ዘይትርድእኒ ኮንኪ። ኣይ፣ ኣነስ ኣይርድኣኒ። ኣይትርድእኒ ኢኺ ኣይኮንኩን ዝብለኪ ዘለኹ፣ ንዓይ ግን ምርዳእ ኣቢኽኒ። ደሓን ወደይ፣ ደሓን። እዛ ትብለኒ እንዲ ጨኒቑካ ዘሎ፣ ደሓን። ማማ፣ ሕጂ እውን ተረድእኒ እንዶ። እንታይ ክርድኣልካ? ኣይትርድእንን ኢኺ ዶ ኮንካን ትብለኒ ዘለኻ? ወይ ማማሲ። ወይለይ። መሊሱ እኳ ደኣ ገዲድና። ገንዘብናን ነብስናን ተዋዋሓት። እንታይ እሞ ግን ውላድካ ተንኢሱ ጸገም። ኣንታ ምንኣስ ኣይኮነን ናይ ምጽላል እዩ። ትፈልጥ ዲኻ ምንኣስ እኮ ዓይነት ኣለዎ። ምጽላል ግና ምጽላል እዩ። ሓቅኻ እንዲኻ። ኣምላኽ ጥራይ ይውስን እምበር እንታይ ይግበር ኮይኑ። እቲ ንግደፎ ደሓን ናይዚ እንታይ ገበርካ? ብዛዕባኡ ክንዘራረብ እንድየ ደኣ ደዊለልካ። ወል እዛ ቆልዓ ኣነ እውን ኣይጸልኣን እየ። ንፍዕቲ እያ። ጸባያ እንተኾነ እውን ምስግንቲ እያ። ኣብቲ ናይ ኣርሴማ ሓሳብ ተቓውሞ የብለይን። ንልዋም ምግዳፍ ግን ዓቢ ክሳራ እዩ። ንኣርሴማ ደኣ ከይትነግረለይ እሞ ኣብቲ ናታ ሓሳብ ምግርጫው ከይመስል እምበር፣ ንልዋም ገዲፍካ ካልእ ክትምርዖ እንድዒ ኣነ ኣይምመረጽኩልካን። ምናልባት ብጀካ እዚ ናይ ትምህርቲ ካልእ ጸገማት ተዘይሃልይዋ ማለት እዩ። ካልእ እሞ ወላ ሓንቲ ጸገም የለን። ብልቢ ትፈትወካ እያ። እንታይ ትብል ኣለኻ? ኣብኡ እሞ ምጥርጣር ዝበሃል የለን። ክንደይ ሰባት ካብ መሳርሕታ ጀሚርካ ኛምኛም እናበልዋ ብጀካይ ካልእ ፍጥረት ዘሎ ኮይኑ ይመስላ። እሞ ንስኻ ደኣ ኣብ ኢድካ ዘሎ ወርቂ እንዲኻ ንዓዲ ሃገር ትዕድል ዘለኻ። ሕሰቦ እሞ፣ ምህርቲ፣ ብስርሓ ዝተመስከረላ ዓባይ ሓላፊት፣ ብህዝቢ ምስግንቲ፣ ኣብ ርእሲ እዚ ኩሉ ከኣ ለባምን ጽብቕትን። እዛ ሰብ እዚኣ ጸጋ ኣብ ርእሲ ጸጋ ዝተተኽተኸት ሰብ እያ። እዚ ጸጋ እዚ ከኣ ውሑድ ዕድለኛ ጥራሕ ዝረኽቦ ናይ በይንኻ ጸጋ። ጸጋኻ ከኣ ሰኣን ምፍላጥን ምርዳእን እንተዘይኮይኑ ስቕ ኢልካ ኣይጓሓፍን እዩ። ዓንጨሪሱ ኣቕቢጹካ? ኣቕቢጽኒ ጥራይ ኣይኮነን። እንታይ ደኣ? ተገልቢጡ እዩ ምሳይ ተባኢሱ። እንታይ ኢኻ ትብል ኣንታ? ምሳይ ተባኢሱ? ክገርመካ ዝገደፈለይ ነገር የብሉን። ክንዲ ፍረ ጣፍ እውን ትኹን ኣይረኣየንን። እንታይ ይበሃል ደቀይ እዚ? ከመይ ዝበለ ዲያብሎስ ድዩ ኣብቲ ርእሱ ሰፊሩ ዘሎ? ንዓኻ ደኣ ሰምዓካ ዶ ኣይነበረን? ካብ መዓስ እዩ ዘምዓኒ እንታ ዘርኣይ? ካባኻ ዝቐርቦ ሰብ ዶ ኣለዎ እዩ? ንስኻ ዶ ኣይኮንካን ዓርኩ? እቲ ቆልዓ እኮ ዝብለካ ዘለኹ እንታ ዘርኣይ። ወይለይ፣ ክብሪ ድዩ እታ? እወ ንሱ። ኣንታ ተመስገን፣ ንኣማን ግን ሓዮ ዶ ኣይኮንኩን ኢለካ ነይረ? ምስ ኣማን ተዘራሪበ ንዑ ኸኣ ረኺበዮ። እሞኸ? ከም ዝብለካ እዩ ኩሉ ፋሕቱ። ሶሪ መሓሪ፣ ሓሳብካ ከፋፍለካ ኣለኹ። ምኽንያቱ ኣነ ቅድሚ ሕጂ ብዛዕባ ልዋም ኣፍልጦ ኣይነበረንን። ነዛ ተበርቢሩ ዘይውዳእ ሃብትን ፍልጠትን ዘለዋ ሰብ ምግዳፍ ግን ኣይወሓጠለይን እዩ። እስኻ እኮ ንርሑቕ ኢኻ ክትጥምት ዘለካ። 2 ዓመት እኮ 2 መዓልቲ እየን። 2 ዓመት ከይትጽመም ክትብልሲ ናይ ዓሰርተታት ዓመታት መደባትካ ተፍርስ? ናይ በዓል ማማ ጸቕጢ እንዲኻ ኣመና በርቲዑ። መሓሪ፣ በዓል ማማ እኮ እሞ ኣብ መወዳእታ ንስኻ ሕጉስን ቅሱንን ህይወት ክትመርሕ እንተኾንካ እየን ዝሕጎሳ። ንሓደ ክቡር ነገር እኮ ዋጋ የድልዮ እዩ። ዋጋ ክትከፍል ክትክእል ኣለካ። እዛ ሰብ እዚኣ እኮ ብልቢ ስለ ትፈትወካ እያ እምበር፣ ትምህርትኺ ኣቋሪጽኪ ተመርዓውኒ ክትብላ እንከለኻ፣ ኪድ ኣበይ ዘለኻ እያ ክትብለካ እዩ ዝግባእ። ንሳ ግን ከምኡ ኣይበለትን። ብኣንጻሩ ክትጽበያ እያ ትልምነካ ዘላ። እዚ ሓቂ ሓይሽ ፈጺሙ ዘይግበር ነገር እዩ። ሕሰቦ እሞ፣ ንሳ እኮ ትምህርታ ወዲኣ ምስ መጸት ደለይትን ሓላፍነትን እያ ክትወስድ። እንታይ ጸገም ኣለዋ? እቲ ክሳራ ንዓኻ እዩ። ሓቅኻ ኢኻ። እንተሓሰብካዮ ኢኸ ሓቀይ ጥራሕ? መሓሪ፣ ምህርቲ ጓል ኣንስተይቲ ተረካቢት ኣይኮናን። እዘን ኩለን ብጽባቐኤን ሸነን ዝብላ ደቂ ኣንስትዮ እኮ ፎርማ ጥራሕ እየን። ውሽጠን ባዶ እዩ። ምኽንያቱ ትምህርቲ የብለንን። ትምህርቲ የብለንን ማለት ከኣ ፍልጠት የብለንን ማለት እዩ። ፍልጠት ዘይብሉ ሰብ ከኣ ብዙሕ ነገር እዩ ዝጎድሎ። ምስትውዓል፣ ነገራት ምምዛን፣ ኣገናዚብካ ምርኣይ ኮታ ብዙሕ ነገር እዩ ዝጎድሎ። መሓሪ፣ ሰበይትኻ ምህርቲ እንተ ደኣ ኮይና ብደቅኻ ቅሱን ኢኻ ማለት እዩ። ምኽንያቱ ኣብ ገዛኻ ዘይጠፍእ መብራህቲ ኣለካ ማለት እዩ። ኣማን ሓወይ፣ ሓደ ነገር ትሕግዘኒ ኢኻ። ጸገም የለን። ኣነ ዝኽእሎ ጥራሕ ይኹን። ወሸላ ሓግዘኒ ኢልካኒ? እንታይ ንገረኒ? ኩሉ እዚ ብልጫታት ናይ ልዋም ንኣርሴማን ንማማን እምነለይ። እቲ ዓቢ፣ እቲ ኣይንእሽቶ። እቲ ዓቢ ዘይዓቢ። እቲ ንእሽተይ ከ ናይ ንእሽተይ ዶ ገብር ኣሎ እዩ? ሓሓሊፉ እታኾን መን ኣፍቂድሉ? ኣብዚ ሕብረተሰብ እኮ ዘዕብየና ኣገባብ ኣሎ መስለኒ። ሸምገልቲ ወይ እውን ክዓርቁኻ ዝደልዩ ግዱሳት ሰባት ክመጹ ከለዉ፣ እንተኾነ ምእንትኦም ኢልካ ትገድፎም። ካብኡ ዝተረፈ ኸኣ እዝን እዝን እዩ ጸገምና፣ በዝን በዝን ኢና ዘይተረዳዳእና ኢልካ ዘይመሰማምዒኻ ነገር ትነግር እምበር፣ መባእሲኻ ነጥቢ ከዊልካስ ምስ ዓረቕትኻ ትባእስ? እንታይ ግድኻ ክዛረበሉ ዘይደለየ ነገርስ ኣለዎ? እወ ኣለዎ። ግን ክነግረና እንተዘይደልዩ ትም ከኣ ምበለ። ኣንታ ንሕና ኢና ኩሉ ነገሮም ከቢድና ንሓቶም ዘለና እምበር፣ ንሱ እኮ ዝበሎ የብሉን። ኣነ ነቲ ዓብየ ጸሊኤ ዘለኹ። ንሱስ እንታይ ዘፍቱ ኣለዎ? ኣውራ በል ንሱ ኢኹም ንእሽተይ ትሕት ክብል ነይርዎ። ዓበይቲ ኣያታትካን ኣቦታትካን ምኽባር ዘዕብየና ክቡር ባህሊ ዶ ኣይኮነን? ሕራይ ከኣ ብገለ ምኽንያት ኣይተኽብሮም። ግን ከኣ ትሓፍሮም። ቁሩብ ሰብ ተኸብለኒ ኢልካ ሕፍር ተብሎም። ምስዚ ዘሎ መልሓስ እኮ መላጸ እዩ። ማዕረ ማዕሪኡ ከኣ ኣዜብ። እንታይ ኢኻ ትብል ኣታ? ኣዜብ እንታይ ገይራ? ዘርኣይ፣ ኣዜብ ኩላህና እነኽብራን እንኣምነላን ንፍዕቲ ሰብ እንድያ። ኣብዚ ጉዳይ እዚ ግን ኣይግድን። ብኸመይ? ብኸመይ ዶ? ጽቡቕ እንዲኻ ዘለኻ፣ ግን፣ ኣታ ኣማን ሓወይ ግን ደይትበል። ንስኻ እኮ ካብኣተን ዝሓሸ ጥራሕ ዘይኮነስ፣ ዝበለጸን ዝተዓጻጸፈን ሓሳብን መረዳእታን ኣለካ። ንሳተን ዝበልኦን ዝወድኦን እኮ ውዱእ ማለት ኣይኮነን። ሓደ ሓሳብ ካብኡ ዝበልጽ ሓሳብ እንድሕር ደኣ ተረኺቡ፣ ግድን ክቕየር ጥራሕ እዩ ዘለዎ። ዋ፣ እሞ ንስኻ እኮ ኢኻ ትቕይሮ። ዋናን ወሳንን ናይቲ ነገር እኮ ንስኻ ኢኻ። እርድኣኒ። ግን ከኣ ሓገዝ ዘድልየኒ ኣሎ። ናትካ ደገፍ ኣዝዩ ወሳኒ እዩ ንዓይ። ኣነ እኳ ምደገፍኩኻ እንድየ፣ ግን እንታይ ግን? ኣብ መንጎይን መንጎ ኣርሴማን ኲናት ክውላዕ እዩ። ዋ፣ ናይ ምንታይ ኲናት? ዋ፣ ኣታ መሓሪ፣ እሞ ሓፍትኻ ኣይትፈልጣን ኢኻ ጽቡቕ ጌርካ። ከመይ? ኣርሴማ ካብ ሓሳባ ደታርፋ ሰብ ኣይትፈቱን እያ። ከምኡ እንተ ደኣ ኢለያ፣ ካብ ሓሳባ ዝኾልፋን ዝዕንቅፋን ዘለኹ ክመስላ እዩ። ክመስላ ኣይክእልን እንተ ኣማን፣ ከመይ ገይሩ ክመስላ? ንስኻ እኮ እቲ ንዓ ዘይተረድኣ ጽቡቕ ነገራትን ብልጫታትን ናይ ልዋም ኢኻ ትነግራ። ወይለይ፣ ዜሩ ዜሩ እኮ እቲ ዕላማ ዝሓሸን ዝጸበቐን ህይወት ከም ዝህሉ ምግባር እዩ። ዝሓሸ ነገር ንምርካብ ከኣ ክትዘራረብን ሓሳብ ንሓሳብ ክትለዋወጥን ኣለካ። ንስኻ ዘይትኣምነሉ ነገር እናተገብረ ደኣ እሞ ከመይ ጌርካ ስቕ ክትብል? ነብስኻኸ ከመይ ገይሩ ይገብረልካ? ደሓን ደሓን መሓሪ፣ ኣነ ብዝተኻእለኒ መጠን ክሕግዘካ ክፍትን እንድየ። ንስኻ ግን ኣማን እውን ከምዚ ርእይትኡ ከይትብላ። ዋ፣ ኢሂ ስለምንታይ? ባ፣ ተምሃር ተኾንካ ደይ ትርድኣኒ ወደይ። ከም እንቋቑሖ ወዲቑ ከይስበራ እናተኸናኸነት፣ ከም ብሌን ዓይና እናሓለወት ዘዕበየቶ ቆልዓ ሕድሪ እንድታ ተመስገን። እወ፣ እዚ ትብሎ ዘለኻ ርድኣኒ እንድዩ። ግን ንሕና ኸኣ ዋላ እኳ ክንዲ ብርሃነን ክንድኣን ኣይንኹለሉን እምበር፣ ኣቦታቱን ኣያታቱን ኢና። ወደይ ክደሃለኒ ደልኒ ትብለኒ? መን እዩ ክድህሎ? ተኸኣልና ኸኣ ንሕናስ ንብዕዶ እምበር ንሕናስ ንድህሎ? ብተመን ተዳህለ ብልሕጺ ሰንበደ እንድዩ። ብተግባራት ኣማን እኮ እያ ተዳሂላ። እሞ እዝን እትን እቲ ነገር ዘይብሉና። ንሳ እውን ትፈልጦ የብላን። ከማና እኮ እያ። ክላ ትም በል ዋእ። ተኾንካ እታ ዘርኣይ። እብለካ እንድየ ዘለኹ። ሓቲተያ እኮ እየ። ብዘይካ ገንዘብ ምልቃሕ ከም ዝኣብዮ ካልእ ትፈልጦ የብላን። ኦይ፣ ሕራይ በል ደሓን። እምበር ኣነሲ ገለ ትፈልጦ ነገር ኣለዋ በሃሊ እየ። ዋእ። እወ፣ ከምኡ እየ ዝብል። ብኸመይ? እንተ ሓሰብካያኸ? ኣዲኡ እኮ እያ። ኣፍን ማንካን ኮይኖም ጉጅም ዝብሉ ኣደን ወድን። ንሕናስ ኣቦታቱ እንዲና ግዲ። እንታይ ዶ ርሒቕናያ ኢና? ንኹን ደኣ እምበር፣ ካብ እመ ስድሪ ላታ ዘርኣይ። ኣይመስለንን። ትፈልጥ ተትኸውን ንዓይ ምኸወለትለይ። ገንዘብ ምልቃሕ ከም ዝኣበዮ እውን እኮ ንሳ እያ ነጊራትኒ። እንድዒ ደኣ እምበር፣ ኣነስ ከምኡ እዩ ምንተይ። ኖ፣ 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 ኖ። ኣዜብ ከምኡ ትገብርኒ። ንሱ ኸ እንታይ በለካ? መን? ኣማን? ኣማን ደኣ ከሊልና ኣሎ እምበር ንሱ ወ? ንሱ ደኣ ዝኹሉ ነገር ኣዜብ እያ ትገብር ዘላ በሃላይ እዩ። እዛ ዘረባ እዚኣ ስካዩ ኮማሳዕ እዩ። እንታይ እዩ ረኺቡላ? እንታይ ፈሊጠልካኒ? ንስኻ እውን ንዕኡ ሰሚዕካ ብኡ ተጸሊኻ ከይትኸውን ክትፈልጦ ግድን እዩ ትብል ዘለኻ። ኮንካ እታ ዘርኣይ። ናተይ ምስትውዓልን ግምትን ክህልወኒ ይክእል? እንታይ ኮይነ ኣነ ንሱ ከምኡ ስለ ዝበለ ኣነ ዝጽሎ? ጽሎ እምበር ኣንታ ተመስገን ዓርኩ እንዲኻ ግዲ። በጃኻ ኢለካ ዘርኣይ። ናይቲ ቆልዓ እንዳጽላእ ንስኻ ከኣ ደግመለይ። ዋላ እኳ ኣማን ዓርከይ ይኹን እምበር ናይ ገዛእ ርእሰይ ኣተሓሳስባ ዘለኒ ሰብ እየ። ደሓን በል ኣይትሕረቕ፣ እንታይ ዘሕርቕ ኣለካ? እንታይ ዘሕርቕ ኣለኒ እንታ ዘርኣይ? እቲ ቆልዓ ከምኡ እንዲ ኢሉኒ ግዲ። ናቱ ጸጉ ኮንካ ንዑ ኢኻ ትሕግዝ ዘለኻ እኮ እየ ተባሂለ። ዋ ምንቲ ምንታይ ዘናተይ ይወሃበኒ? ንዓ ደኣ ብኡሳት ክንዲ ንዓርቕሲ ንሕና ክንባስ ምላቕ ዘረባ እዩ፣ ምላቕ እዩ። ሄሎ ኣርሱ። እዋ፣ ኣታ መሓሪ ኣለኻ ዲኻ ደኣ? ኣለኹ። ከምኡ ድዩ ደኣ እሞ ዝግበር? ክመጽእ ኢልካ ስልም? እያ ኣርሱ ሓፍተይ። እንታይ ጌርናካ ኢና ዘይትዕውተና ወደይ? ዋ፣ ዘይትዕውተና? እወ ዘይትዕውተና። ዋ፣ መን ድዩ ክዕወት? ኣነ ድየ ዋላ ንስኻትክን? ኣታ ዘይኮነ እንዴ ትዛረብ? ናትካ ዓወት እኮ ዓወትና እዩ። እንታይ ዓይነት ዘረባ ኢኻ ትዛረብ ዘለኻ? ኣርሱ፣ ብዛዕባ ነብሰይ ክውስን ባዕለይ ዘይትገድፍኒ? መሓሪ፣ እዚ ትብሎ ዘለኻ ነዚ ስድራና ዝምልከት ኣይኮነን። ንሕና እኮ ሓደ ኣካል ኢና። ንዓኻ ዝሓይሽ ኢና ንሓስብን ንውስንን። ስለምንታይ ኢኻ ተጓንየና? ኣነስ ንዓኻ ዘየርብሕ ነገር ክሓስብ ኢልካ ትኣምን? ደሓን ምጻእ እሞ ህልም እኮ ኢኻ ኢልካ። በቃ ሓራይ ደሓን ክመጽእ እየ። እሞ መዓስ ኢኻ ትመጽእ? ኣንታ ኣርሴማ ክመጽእ እየ እናበልኩኺ። ዋእ። እሞ መዓስ ኢኻ ትመጽእ እኮ ኢለካ፣ እንታይ ኾንካ ትኹሪ? ኣነ ክትሕጎስ እምበር ክትኩሪ ይደልን እየ። ደሓን፣ ደሓን፣ ደሓን ኣርሱ። ኣይሓረቅኩን። ክመጽእ እየ። ምጻእ እሞ ደሓን ምጻእ። ሓራይ ቻው። ቻው፣ ቻው በቃ። ሄሎ መሓሪ። ኣማን፣ ከመይ ውዒልካ? ጽቡቕ ደሓን እየ። ንስኻ ደሓን ዲኻ? ኣነ ደኣ ተዋጢረ ኣለኹ እታ ኣማን። እይ፣ እንታይ ደዋጥር ኣለካ? እንታይ ዘዋጥር ኣለካ ባይ ትበል? ኦ፣ ማለተይ ሲ፣ ክኸውን ዘለዎ ተዘራሪብናሉ ስለ ዝኾነ። እሞ ብሓደ መደምደምታ እኮ ክንበጽሕ ኣለና። እቲ መደምደምታ ደኣ ፍሉጥ ደይኮነን? ይኹን ደኣ እምበር ኩልኻ ክትርዕመሉ ጽቡቕ እዩ። ኣበይ ኣለኹም ሕጂ? ኣበይ ኣለኻ? ኣነ ደኣ ኣብ ስራሕ ኣለኹ፣ ኣብ ስታንት ኣቶ ኣለኹ። እሞ ደሓን በቃ፣ ክቐርበካ ምእንቲ ኣብቲ ስታር ሆቴል ንራኸብ። በቃ ሓራይ ኣብ ጥቕኡ እየ ዘለኹ፣ ኣብኡ ክጸንሓካ እየ ሓራይ። ሓራይ። ሃኒ ሽኮር፣ ንዕስካ ሓንሳብ ዕርፍ ኣብሊ። ሓንሳብ እዚአን ንኽወዳድእ ካንሸሎ ኸሳትየን ሽዑ ክዓርፍ እየ። ኣመና ኸኣ እኮ ክትደኽሚ የብልክን። ንዕ በጃኺ ሓንሳብ ዕርፍ ኣብሊ፣ ክትዕልልና ኸኣ ደልየ ኣለኹ። ኣነ እኮ ዕላል ክፈትዎ መዓት እየ። ወይ ደልያቶ ኣርሴማ፣ ኣነ ደኣ እንታይ ጥዑም ዕላል ጭንቂ ዕላላት። ንዕሞ ደሓን ንዒ። ክሳብ ሕጂ እኳ፣ ዋእ፣ ኣንታ ኣማን፣ ሓደ ሓሳበይ ተረዲእካለይ ዘለኻ ሰብ እኮ ንስኻ ጥራሕ ኢኻ። ደንጒኻ። ኣንታ መሓሪ፣ ንስኻ እንዶ ትርር ኢልካ ኣይከውንን ይበለን። እንታይ ሓሳብ ክንዲ ዝፈርሐካ? እዚ እኮ ንዓኻ ጥራሕ ዝምልከት ጉዳይ እዩ። ዝኾነ ሰብ ክውስነልካ ዘይብሉ ውልቃዊ ጉዳይ። እወ፣ ጉዳይ ምዃኑ እኮ ርድእኒ። ግን ምስኣተን ኣብ ግጭት ክኣቱ ስለ ዘይደለኹ እየ ክትሕግዘኒ ደልየ። እሞ ምስዓመን ደሊኽን ጭሕሚ ጸሊእኽን ዲኻ ጌርካዮ? ዋ፣ ኣታ ኣማን እንታይ እናተራዳዲና? ርድኣኒ እንድዩ፣ ግን ኣነ ከምዚ እዩ ርእይቶ እየ ክብለን ዝኽእል እምበር ኣብ ክንዳኻ ኮይነ ክካትዓልካ ኣይክእልን እየ። ኣታ ሃኒ መዓረይ፣ እንታይ ኢልኪ ትቕበልዮ? ብሓይሊ እኮ የጥቢቕለይ። ከይፈተኹ በቃ። ዋይ ዘየውሃናስ። ክላእ፣ ብንዋይ ክገዝኣኪ? ኣበይ ዘሎ ባዕለገ እዩ እዚ? በጃኺ ኢለኪ እንዮ በልዮ። ሕጂ እውን ከይድኪ ደርብይሉ። ደሓር ከኣ በይንኺ ትኸይድዮ። ንኣማን ክነግሮ እየ፣ ኣማን ሒዝኪ ይኸይድ። ሰብ ከም ዘለኪ ከኣ ይፈልጡ። እንታዎት እዮም እዚኦም ጨነውቲ? ብሕልፊ ብሕልፊ ማማ ኣመና እያ ተሪራትኒ። እዚ ኸኣ ድፍኢት ናይ ኣርሴማ እዩ። ትትረር ደኣ እምበር ንስኻ ኸኣ ልዕሊ ናታ ትተርር። እሞ ክንበኣስ ማለት እዩ። ንስኻ እንዶ መንጎኛ ተዓራቒ ኩነና ኣታ ኣማን። ንስኻ እኮ ግድን ኣይኮንካን ክትድግፈን። ድሌትካ ክትዛረብ ከኣ የምሕረልካ እዩ። መሓሪ፣ ንዓንዶ ሓቂ ተጥፍእ። ካባይ ንላዕሊ ንዓኻ እዩ ደምሕረልካ። ሃኒ ሽኮር፣ ሕማቓት ሰባት ብድኹም ጎንኻ እዮም ዝመጹኻ። ድኻምካ እዮም ዝምዝምዙ። ንፉዕን ጥዑይን ሰብን ግን ጸገምካ እዩ ከም ትፈትሕ ዝሓስብን ዝሕግዘካን እምበር ጸገምካ ከም መሳርሒ ይጥቀመሉን እዩ። እዚኦም ከኣስ ዘብለጭልጭ ነገራት ኣርእዮም እንድዮም ከዘንግዑኺ ደልዮም። ከይትዝንግዕሎም ተጠንቀቒ። ሓቂ ኣለኺ ኣርሱ ሓፍተይ። ኣብዛ ንነብረላ ቋሚ ውዕል ዘይብላ ዓለም ሎሚ ትስእን፣ ጽባሕ ትረክብ። ሎሚ ትሓምም፣ ጽባሕ ትሓዊ። ሎሚ ትጉሂ፣ ጽባሕ ትሕጎስ። ኩሉ ተቐያያራይ እዩ። ቋሚ ዝበሃል ነገር የለን። ስለዚ ነዚ እዋናዊ ጸገምኪ ተጠቂሞም ነባሪ ጸገም ከየምጽኡልኪ ኣርሕቕ ኣቢልኪ ሕሰቢ ኢኺ። ኣጆኺ ኣርሱ ሓፍተይ ኣይትሰከፊ። ተግባራታ ኣዝዩ እዩ ዘሕርቐካ። ገንዘብ እኳ ንግኡዝ ነገር ጥራሕ እዩ ክገዝእ ዝኽእል፣ ወይም ድማ ንእንስሳታት። እምበር ገንዘብ ሰብ ክገዝእ ተኽእሎ የብሉን። ከምዚ ዝሓስቡ ሕልና ኣልቦ ዝኾኑ ሰባት ግን መሊኦም እዮም። ነዞም ከምዚኦም ዓይነት ሰባት ከኣ ቅድሚኦም ሓሊፍካ ጥራሕ ኢኻ ክትጸንሖም ዘለካ። ለዋህን ግሩህን ምዃን ግዳይ ክፉኣት ሰባት እዩ ዝገብረካ። እዋ፣ ናይ ብሓቂ። ሃኒ ሓፍተይ፣ ኣነ ናይ ብልቢ እየ ዝፈትወኪ። ምንኣሰይ ሓፍተይ ኮንኪ ኢኺ ትስምዕኒ። ሓፍትኺ እንድየ ሕጂ ኣታ ኣርሱ ሓፍተይ። ርሂክን ሓሊፍልክን ቀሲንክን እምበር፣ ማንም ሰብ ኣብ ልዕሌኺ ከሽካዕልል ክርኢ ኣይደልን እየ። ይኣምነለይ፣ ይኣምነለይ ኣርሴ ማዓረይ። መዓልቱ ስለ ዘይኣኸለ እምበር፣ ኣባኺ ብዙሕ ዝሓስቦ ጽቡቕ ነገራት እዩ ዘሎ። ኣወይ፣ ኣማን መጺኡ። ማዕጾ ከፍቲ። ኖ፣ ኖ፣ ዋ፣ ተርሲ፣ ንስኺ ክትከፍትዮ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ። ሓሳብ ግብሪ ግብሪ።